السلام عليكم ورحمة الله تعالى وبركاته. الحمد لله والصلاة والسلام على رسول الله وعلى آله وصحبه ومن والاه. ክቡራት ኣሕዋትን ኣሓትን ተኸታተልቲ ራድዮ ሰላም፣ ልባዊ ሰላምታይ ከቕርብ እፈቱ ኣቐድም ኣቢለ። ከምኡ ድማ ሎማዓንቲ ኣደምሶን ሓውና ቁሩብ ትለይ ጸሊእዎ ስለ ዘሎ ምሳና ኣይክህልውን እዩ። እቲ ዓብዪ ሓላፍነት ኣባይ እዩ ተሪፉ ዘሎ ሎማዓንቲ ማለት እዩ። ሎማዓንቲ ፍልይ ዝበለት መደብ ክትህልወና እያ። እዚ ድማ ቀጻሊ ንክኸውን ኣብ መንጎ ጠጠው ንኸይነብሎ ነቲ ልሙድ ሰሙናዊ ፕሮግራም ኢልና ኢና እምበረይ፣ ኣደምሶን ሓውና ብዘይምህላዉ ዓብዪ ጉድለት እዩ ዘሎ ማለት እዩ። እዚ ናይ ሎማዓንቲ ፕሮግራም نسأل الله سبحانه وتعالى أن يشفيه وأن يلبسه لباس العافية. ሎማዓንቲ ካብቲ ልሙድ ትሕዝቶ እኮ ወላ ፍልይ ተበለ ካብኡ ርሑቕ ዝበለ ክኸውን ኣይኮነን። ሎማዓንቲ መሪፅናዮ ዘለና ኣርእስቲ ከመይ ጌርካ ኸ ካብ ዓይኒ ሰብ ግዴታ ካብ ኮነ ከመይ ጌርካ እውን ክትከላኸል ትኽእል፣ እዚኣ እታ ትሕዝቶ። ናብዚኣ ንኽኣቱ ናይ ግድን ክልተ ሰለስተ ነጥቢ ምስኣ ተተሓሓዛ እንሻላ ተዓላ ክበርህ እሞ ፈቱ። ካብኡ ቀፂለ እንሻላ ኣብቲ ትሕዝቶና ክንኣቱ ኢና ማለት እዩ። ረቢ ልዓለሚን ስብሓነሁ ወተዓላ ከምቲ ሰይድና ሙሓመድ ሰለላሁ ዐለይሂ ወሰለም ዝገለፁልና፣ ما أنزل الله داء إلا وأنزل له دواء. ንኹሉ ሕማም ረቢ ልዓለሚን ስብሓነሁ ወተዓላ ዝፈጠሮ ምስኡ እቲ ፈውሲ ናቱ እውን ረቢ ልዓለሚን ስብሓነሁ ወተዓላ ፈጢሩሉ ኣሎ። ስለዚ ኣብ እስልምና ዘይፍወስ ሕማም ዝበሃል የብልናን። ግን ኣብዛ ሓዲት እዚኣ ቀፂሎም እንታይ ኢሎም ዓለይሂም ሰላቱ ወሰላም፣ علمه من علمه وجهله من جهله، فتداووا يا عباد الله ولا تداووا بحرام. እቲ እዋኑ ምስ መፀ ነዚ ሕማም እዚ ረቢ ልዓለሚን ስብሓነሁ ወተዓላ ዝፈጠሮ፣ ከምኡ እውን እቲ ፈውሲ ናቱ ምስኡ ፈጢርዎ ካብ ዘሎ ረቢ ልዓለሚን ስብሓነሁ ወተዓላ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ علمه من علمه وجهله من جهله። እቲ እዋን ናይቲ ፈውሲ ናይቲ ሕማም እቲ ዝፍለጠሉ ምስ መፀ እቶም ኣብኡ ዝርከቡ ሰባት ሽዑ ክፈልጥዎ እዮም። ማለት ብመፅናዕቲ ድዩ፣ ነዚ ነገር እዚ እሳቶም ፅዒሮም ብትምህርቲ ይኹን ብመርመራ እዋን ኣለዎ። ረቢ ልዓለሚን ስብሓነሁ ወተዓላ ንኩሉ ነገር እዋኑ እንዲገይርሉ ዘሎ፣ وقدرنا كل شيء تقديرا፣ ንኩሉ ነገር ነናቱ ቀደር፣ ነናቱ ስርዓትን ነናቱ ሕጊ ኣትሒዝናዮ ካብ በለ ረቢ ልዓለሚን ስብሓነሁ ወተዓላ። ከምኡ እውን ኣብ ሱረት ኣልካህፍ ረቢ ልዓለሚን ስብሓነሁ ወተዓላ ብለና ብዛዕባ ናይ ዙልቀርነይን ከዘንትወልና እንከሎ ረቢ ልዓለሚን ስብሓነሁ ወተዓላ ኣብ መንጎ እንታይ ኢሉ፣ وجعلنا لكل شيء سببا فأتبع سببا። ንኩሉ ነገር ነናቱ ሰበብ ጌርናሉ ኣለና፣ ነናቱ ምኽንያት። ከምኡ ድማ ዙልቀርነይን ነቲ ሰበብ ረቢ ልዓለሚን ስብሓነሁ ወተዓላ ነታ ነገር እቲኣ ንኽፍጽማ ሽዑ ተበገሰ። ዝገበሮ ረብል ዓለሚን ስብሓን ወተዓላ። ሰበብ ንዕኡ ምስ ተኸተለ ድማ ናብቲ ደልይዎ ዘሎ ነገር ክበፅሕ ክኢሉ ማለት እዩ። علمه من علمه وجهله من جهله فتداووا يا عباد الله። ኣንቱም ደቂ ሰብ፣ ነቲ ፈውሲ ናይቲ ሕማማት ዝጓነፈኩም ንክትረኽብዎ ድማ ጸዓሩ። ወፈውሲ ናይ ሕማምኩም ድማ ድለዩ። ግን እቲ ፈውሲ ናይቲ ሕማም ንዓኻትኩም ኣጥቂዑኩም ዘሎ ወይ ድማ ጎዲኡኩም ዘሎ፣ ሃስዩኩም ዘሎ፣ ጠይብ፣ ረብል ዓለሚን ስብሓን ወተዓላ ኣብ ክልኩል ዝኾነ ነገርን ኣብ ሓራም ዝኾነ ረብል ዓለሚን ዝኸልከሎ ነገር ስለ ዘይርከብ፣ በቲ ሓራም ዝኾነ ወይ ሓራም ዘለዎ ነገር ፍንፉን ዝኾነ ነገር ክኸውን ይኽእል። ሓደ ሓደ ነገራት ካብቲ ረብል ዓለሚን ዝኸልከሎ መስተ ድዩ፣ ሓሸማ ድዩ፣ ገለ ዝሓዘ ዓይነት ናይ ፈውስታት፣ እዚ ፈውስኹም ከም ዘይኸውን ረብል ዓለሚን ስብሓን ወተዓላ ስለ ዝሓረሞ፣ ኣብኡ እምበኣርከስ ሃሰስ ኣይትበሉ ኢኹም ኢሎሙና ሰይድና ሙሓመድ ሰለላሁ ዐለይሂ ወሰለም። ولا تداووا بحرام። ኣብ ካልእ ሓዲት እንታይ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም? ما جعل الله دواءكم فيما حرم عليكم። ረብል ዓለሚን ስብሓን ወተዓላ ሲ እቲ ፈውሲ ናትኩም ኣብቲ ዝኸልከሎ ነገራት ከም ዘይርከብ እዩ ገይርዎ ረብል ዓለሚን ስብሓነሁ ወተዓላ። ስለዚስ ገሊኦም ተጨኒቖም ብሕማም፣ ብዝያዳ ድማ እዚ ሕማም እዚ ከምዚ ኣርእስትታት ንሕና ሒዝናዮ ዘለና ምስኡ ዝጋጥም እንድሕር ኮይኑ፣ ናይ ዓይኒ ሰብ፣ ናይ ስሕር፣ ናይ ጅኒ፣ ወዲ ጅኒ ገለመታት ዝለኸፍዎም ሰባት ሲ፣ ጠይብ፣ ኣብቲ ረብል ዓለሚን ስብሓን ወተዓላ ዝኸልከሎ ገጾም ንኻይከዱ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። ብፍጹም ኣብ ዝኸልከሎ ረብል ዓለሚን ስብሓን ወተዓላን ኣብ ዝሓረሞ ረብል ዓለሚን ስብሓን ወተዓላ ፈውሃልን ጠቓሚ ዝበሃል ነገር ዘይርከብ ኮነ ናብኡ ገጽኩም ከይትኸዱ ኢሎምና ማለት እዮም ዓለይሂም ሰላቱ ወሰላም። ስለዚ ሲ ናብዞም ጠንቆልቲ፣ ናብዞም ያኒ ስሕር፣ ወዲ ስሕር ገለመታት ዝገብሩ ሰባት ሲ ሓንቲ ጠቕሚ ዝበሃል ፈውሲ ናይ ሓደ ሓደ ሕማማት ዝሓዙ ሰባት ስለ ዘይኮኑ ናብኣቶም ከይትጽግዑን ንዓኣቶም እውን ናብኣቶም እውን ንኸይትኸዱ፣ ከምኡ ተስፋ ንኸይተሕድሩ፣ ኢታትሲ ክንረክብ ኢና ፈውሲ ዝበሃል ዓይነት ናይ እምነት ንኸይተሕድሩ ምእንታን ማለት እዩ። እቲ ናይ ዓይኒ ሰብ ፈውሲ ዝገበሮ ረብል ዓለሚን ስብሓን ወተዓላ ኣብ ቁርኣንን ከምኡ ድማ ኣብቲ ጠቓሚ ዝኾነ ረብል ዓለሚን ስብሓን ወተዓላ ዝፈትዎ ዓይነት ናይ ለመና ማለት ሲ ናይ ዱዓ ክትገብርን ጸሎት፣ እዚኢታት ኩሉ ብሽም ናይ ረብል ዓለሚን ስብሓን ወተዓላን ካብ ዝኾነ ሽርኪ ይኹን ካብ ዝኾነ ከምዚኢታት ዝኣመሰለ ሕርኽራኽ ዘለዎ ነገር ተኣለየ ክኸውን ኣለዎ። እቲ ዱዓ ናብ ረብል ዓለሚን ስብሓን ወተዓላ ተቕርቦ። ግን ብዝያዳ ድማ እቲ ቁርኣን ፈውሲ ስለ ዝኾነ ረብል ዓለሚን ስብሓን ወተዓላ ሓቢሮምና፣ وننزل من القرآن ما هو شفاء ورحمة للمؤمنين። ጠይብ፣ ኣብቲ ቁርኣን ኩሉ ግዜ ፈውስን መድሃኒትን ነቲ ወዲ ሰብ ዝረኽበሉ ዝኣመሰለ መጽሓፍ ስለ ዝኾነስ ብኡ ጌርኩም ተፈወሱ ኢሎምና ማለት እዮም ረብል ዓለሚን ስብሓን ወተዓላ። ከምኡ ድማ ሰይድና ሙሓመድ ሰለላሁ ዐለይሂ ወሰለም። ሰይድና ሙሓመድ ሰለላሁ ዐለይሂ ወሰለም እንታይ ኢሎምና? ፈውሲ ጠቓሚ ብደንቢ ብንጹር ኣሎ ክበሃል እንድሕር ኮይኑ ኣብ ሰለስተ ነገራት ኢኻ ንስኻ ኢድካ ጨቢጥካ፣ ጠይብ፣ ብዓሚቕ ዝኾነ ኢማን ብዘይ ሓደ ጠርጠራ ኣብዚኣተን ሰለስተ እዚኣተን ሲ ፈውሲ ኣለኒ ወይ ድማ ፈውሲ እየን እዚኣተን ንክትብል እንድሕር ደኣ ኮንካ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም። በኣርከስ እዚ ሰለስተ ነገራት እየን። ቀዳመይቲ ኢሎምና ኣልቁርኣን፣ ቁርኣን፣ ጠይብ፣ ፈውሲ እዩ። ካልኣይ ድማ ሸርበቱ ዓሰል፣ ጠይብ፣ መዓር ምስ ጸረየ፣ ምስ ተጸቆመቐ ማለት እዩ። ካብቲ ሰፈር ናቱ እቲ መዓር ጽሩይ ምስ ኮነ ካብኡ ወሲድካ ኣብ ማይ ኣሕቂቕካ፣ ጠይብ፣ ትሰትዮ። شربة عسل ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። እታ መበል ሳልሰይቲ ድማኒ ኢሎም شرطة موس። ጠይብ፣ ብማሕጎማ ማለት እዮም፣ ብላማ ምጭንዳሕ፣ ከምኡ ድማኒ እቲ ፋስድ ዝኾነ ወይ ድማኒ ረሳሕ ዝኾነ ደም ሓደ ወዲ ሰብ ከውፅኦ ካብ ሰውነቱ፣ እዚ ካብቲ ጠቓሚ ዝኾነ ፈውስታት ብጭብጢ ሓደ ሰብ ኣሚኑ እዚኣተን ፈውሲ እየን ክብለን ዝኽእል ሰለስተ ዓይነት ሰይድና ሙሓመድ ሰለላሁ ዐለይሂ ወሰለም ዝሓበሩና ከም ምዃነን ንፈልጥ ኣለና ማለት እዩ። ሎማዓንቲ ጠብዓን ከመይ ጌርና ኢና ክንከናኸን ንኽእል? ካብ ዓይኒ ሰብ ከመይ ጌርና ኢና ክንድሕን ንኽእል? ካብ ዓይኒ ሰብ እንድዩ ዝብል ኣርእስቲ ሒዝና ዘለና። እንሻኣላህ፣ ቅድሚኤን ዘለዋ እተን ሰለስተ ነጥቢ ዝበልኩኹም፣ እሳተን ድማኒ በጀካ ረብል ዓለሚን ስብሓነ ወተዓላ ተዘይኮይኑ እምበረይ ካልእ ዝጎድእን ማለትሲ ኣብዚ ዓለም እዚ ብምሉኡ እሱ ዝደለዮ ተዘይኮይኑ ዝካየድ እምበረይ እሱ ዘይደለዮ ዘይካየድ ከም ምዃኑ ስለ ንሕና ንኣምን፣ ዝኾነ ጥቕሚ ይኹን ጉድኣት ኩሉ ግዜ፣ ጠይብ፣ ብቁጽጽርን ብፍቓድ ናይ ረብል ዓለሚን ስብሓነ ወተዓላ እዩ ዝኸውን። ረብል ዓለሚን ስብሓነ ወተዓላ ኢሎምና፣ ጠይብ፣ ብኸይር ወይ ድማ ብሸርን ብኸይርን ክንፍትነኩም ኢና። ከም ደቂ ሰብ መጠን ኣብዚ ዓለም መጺእካ ንስኻ ንፈተና እንዲኻ መጺእካ ዘለኻ። እቲ ህይወትካ ብምሉኡ ካብ ፈተና ዝበሃል ስለ ዝለቀቕ ኩሉ እዋናትካ ንስኻ ኣብ ፈተናን ኣብ ምርመራን ኢኻ ተሕልፎ ዘለኻ ማለት እዩ እቲ ህይወትካ። እቲ ኣብ ኼር ዝጋላበጥ ዘሎ፣ ኣብ ጥዕና ዝጋላበጥ ዘሎ፣ ኣብ ሃፍቲ ዝጋላበጥ ዘሎ ኣይሰኣነን። ኩሉ ዝደልዮ ከማልእ ዝኽእል ሓይሊ ሂብዎ ዘሎ ረብል ዓለሚን ስብሓነ ወተዓላን ክእለትን ሂብዎ ዘሎ፣ እዚ ኣብ ዓብዪ መርመራን ኣብ ዓብዪ ፈተና እዩ ዘሎ። ኣይነስተባህልን። ንሕና ንሓንሳብ ንደቂ ሰባት ሓሚሞም ክንበጽሖም ክንከይድ እንከለና፣ ሸፊቕና እንታይ ንብል? ደሓን ኣጆኻ፣ ንስኻ እኮ ኣብ ፈተና ኢኻ ዘለኻ፣ ኣጆኻ ረብል ዓለሚን ስብሓነ ወተዓላ እቲ ሰብሪ ናትካ ክርኢ ስለ ዝደለየ ኣብዚኣሲ ጽንዓት ኣሕድር ኢኻ ገለ ንብሎ። ከምዛ ንሕና፣ ጠይብ፣ ክንበጽሖ ኢልና ምስ ከድና ኣብ ጥዕናና ዘለናስ ከምዚ ንሕና ኣብ ፈተና ዘየለና ኮይና ስምዓና ንሓንሳብ። እዚ ጌጋ እዩ። ረብል ዓለሚን ስብሓነ ወተዓላ ነቲ ብጥዕንኡ ዘሎ ብጥዕና ገይሩ ረብል ዓለሚን ስብሓነ ወተዓላ ፍትነሉ። እዚ ጥዕና እዚስ ኣብ ምንታይ እዩ ሰብ እዚ ያኒ ዘውድቖ ዘሎ? ኣብ ዝጠቕሞ ድዩስ ወይ ድማ ኣብ ዝጎድኦን ኣብ ዝሃስዮን፣ በቲ ሚዛን ናይ ዝመጽእ ዘሎ ዓለም ማለት እዩ። ንስኻስ እንታይ ኢኻ ትገብር ዘለኻ ኣብ ግዜ ጥዕናኻ? ጠይብ፣ ንዓኻ ዝጠቕመካ ዲኻ ትገብር ዘለኻ? ወይ ድማ ካብኡ ዘንጊዕካ ኣለኻ፣ ካብኡ ርሒቕካ ኣለኻ፣ ኣይተስተባህልን ኣለኻ? እዚ ዕድል ተዋሂቡካ ዘሎ ኣብዚ እዋን እዚ ምስ ምሉእ ጥዕናኻ እንከለኻሲ፣ ጠይብ፣ ተጓይኻስ ብዙሕ ነገራት ክትገብር። ላኑ ድሕሪ ጥዕና እንታይ ይመጽእ ማለት እዩ? ሕማምን ድኻምን፣ ድኽመት ናይ ሓይሊ ይመጽእ። ስለዚ ንስኻ ኣክንዲ ኣብ ሽዑ በጺሕካ ንስኻ በተን ቁሩብትለይ ዓቕሚ ያኒ ትረኽበን ኣብቲ እዋን እቲ ምስቲ ሕማምን ምስቲ ድኻምን ተጓይኻ ሽዑ እዚ ዶ ክገብር፣ እዚ ዶ ክገብር ትብል። ብዙሕ ነገራት ሕጂ ብጥዕናኻ ከለኻ ክትገብሮ ትኽእል፣ ሽዑ ክትገብሮ ኣይትኽእልን ኢኻ። ስለዚ ሲ እንታይ ኢኻ ትገብር ዘለኻ? ረብል ዓለሚን ስብሓነ ወተዓላ ክርኢ ይደሊ ማለት እዩ። ስለዚ ኣብ ግዜ ጥዕናኻ እንከለኻ ብዙሕ ክትሳለጥን ብዙሕ ክትገብር ትኽእል። ኣብ ግዜ ሕማምካ ትበጽሓሉ ወይ ድማ ኣብቲ ሕማም ሓሚምካ ምስ በቃ ኣብ ዓራት ምስ ደቀስካ ብዙሕ ሽዑ ክትገብሮ ዘይትኽእል ነገራት ክትገብር ትኽእል ኣብዚ ሕጂ እንከለካ ማለት እዩ። ጥዕና እንከለካ። ከምኡ ድማ ኣሎ እዋን ኣልሓምዱሊላህ ኣይሰኣንካን፣ ትሰርሕ ኣለኻ ወይ ድማ ኣለካ ዘጥረኻዮ ነገራትን ዘዋህለልካዮ ነገራት፣ እዚ ገንዘብ እዚ ሙምኪን ንዓኻ ኣየሸግረካን ኣየሻቕለካን፣ ኣብ ብዙሕ ሻቕላ ኣይትኣትውን። ኣለኒ እኮ እዩ ሕጂ ኣነስ ኣብ ምልማን ኣይበጽሕ፣ ጠይብ፣ ኣብ ሓገዝ ምድላይ ዝበፅሓሉ እዋን ኣይኮንኩን ዘለኹ፣ ደሓን እየ ዘለኹ ሕጂ ክትብል እንከለኻ ድማ እንታይ ኢኻ እሞ ትገብር ዘለኻ ንስኻ በዚ ረብል ዓለሚን ስብሓነ ወተዓላ ሂበካ ዘሎ ሃፍትን በዚ ረብል ዓለሚን ስብሓነ ወተዓላ ሂበካ ዘሎ ገንዘብንሲ እንታይ ከ ትገብር ኣለኻ ንኣኼራኻ ዝጠቕመካ ዝብል ሕቶ ድማ ናይ ግድን ክንሓትት ኣለና። እቲ ለባም ኩሉ ግዜ ኣብዚኢታት ያኒ ጠኪሩ ዝሓስብ ማለት እዩ። ሓደ ለባም ሰብ እንታይ ይብለኩም ኣሕዋተይ ይብል፣ ኣብ መንጎኻን ኣብ መንጎ ነፍስኻን ኣለዋ ነገራት። ጠይብ፣ እስኻ ብዛዕባ ናይ ሞት ክትሓስብ እንከለኻ ዘፍርሓካ። ጠይብ፣ ንምንታይ ኢኻ ካብ ሞት ትፈርሕ? ከምዝን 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 ስለ ዝገብር ዘለኹ ሕጂ ነዚኣተን እንዳገበርኩ እንከለኹ ኣነ ያኒ ሞት ክጓነፈኒ ወይ ድማ ሞት ክመፀኒ ወይ ድማ ክመውት ኣይደልን እየ ትብለን ነገራት ግደፈን። ለኣኑ ሓደ ወዲ ሰብ ኣብ ጥጡሕ ዝኾነ መገዲ ኣሎ እንድሕር ኮይኑ፣ እቲ ጠባዩ እሩም ዝኾነ ጠባይን እቲ ተግባራት ዝገብሮ ዘሎ ረብል ዓለሚን ዘሐጉስ ተግባራት እንድሕር ኮይኑ ካብ ሞት ኣይፈርሕን እዩ ሰብ እዚ። ለኣኑ ንምንታይ እዩ ንሱ ካብ ሕማቕ ነገራት ርሒቑ ዘሎ? በጀካ ፍርሓት ናይ ረብል ዓለሚን ስብሓነ ወተዓላ ተዘይኮይኑ እምበር፣ ጠይብ፣ ከምቶም ካልኦት ያኒ ዓሽዮም ዘለዉ፣ ካብቶም ካልኦት ዘንጊዖም ዘለዉ፣ ካብቶም ካልኦት እዛ ዱንያ እዚኣ ስሒባቶም፣ ኣስኪራቶም፣ ማዕረ ኣኼራ ረሲዓቶም ኣብ ሕማቕ ነገራት ዝጋለበጡ ዘለዉ ወረ፣ እቲ ናብርኦምሲ እሳቶም ከመይ እዩ ዝኸይድ ዘሎ? ቅኑዕ ናብራ ድዩ? ጎባጥ ናብራ ድዩ? ዘይሓስቡ ዘለዉ ሰባት መገዲ ሒዞሞ ዘለዉ ከምኣቶም ንኻይትኸውንን፣ እቲ መገዲ ንሳቶም ዝስዕቦ ዘለዉ ንኻይትስዕብ ንስኻ ኣብ ዝኾነ ናብራ ትነብር ዘለኻ ናይ ግድንሲ ነዛ ዓለም እዚኣ እኮ ክገድፋ እየ ዝብል ሓሳባት ኣለካ። ከምኡ ድማ እዚ ለባም ዝኾነ ሰብ ክብል እንከሎ ዝኾነ ነገር ትገብሮ ዘለኻ፣ ጠይብ፣ ትገብሮ ዘለኻ እሞ ደስ ዘይብለካ ዘሎ ማዕረ እንዳገበርካዮ እንከለኻ ክትመውት ዘይትደሊ ዘለኻሲ፣ ጠይብ፣ ወይ ድማ ብሰንኪ እቲ ሞት ዘፍርሓካ ዘሎ ግደፈን። ከምኡ ድማ ንብል እንታይ ማለት እዩ? ነዞም ኣሕዋትና ኣብ ጥዕናን ኣብ ገለን ዘለዉ ኣይትረስዑ ኢኹም፣ ረብል ዓለሚን ስብሓነ ወተዓላ ፍትነኩም ከም ዘሎ። ነቲ ሓሚሙ ዘሎ ድማ ንስኻ እኮ ዝጎደልካ ስለ ዝኾንካ ኣይኮንካን፣ ንስኻ እኮ ካብ ረብል ዓለሚን ዝረሓቕካ ሰብ ስለ ዝኾንካ ሰብ ኣይኮንካን። ደሓን ኣጆኻ፣ በዚታት ኣይትሕሰብ። ንስኻ ካብ ረብል ዓለሚን ዝረሓቕካን ካብ ረብል ዓለሚን ስብሓነ ወተዓላ፣ ካብ ዓይኒ ናይ ረብል ዓለሚን ስብሓነ ወተዓላ ዝወደቕካ ሰብ ስለ ዝኾንካ ኣይኮንካን እኮ ንስኻ ኣብ ሕማም ወዲቕካ ዘለኻ። ንሓንሳብ ረብል ዓለሚን ስብሓነ ወተዓላ ዝፈትዎም ሰባት እዩ ዘብተልዮም። ዝፈትዎም ረብል ዓለሚን ስብሓነ ወተዓላ እዩ ዝፍትኖም። እዚ ፈተና እዚ ንባዕሉ መራገፊ ናይ ዘንቢ ወይ ድማ መድሓኒ ካብ ብዙሕ ነገራት ቅድሚ ሕጂ ሕማቕ ተገበረ ነገራት ከይስተባሃልካ ይኹን ወይ ድማ እንዳስተባሃልካ ዝገበርካዮ ነገራት ኣሎ እሞኒ ረብል ዓለሚን ስብሓነ ወተዓላ ንዑ ከራግፍ ኢሉ፣ ጠይብ፣ ኣብ ከምዚታት ዝኣመሰለ ፈተና ይውደቐካ። ንስኻ ግን ለባም እንድሕር ኮንካ ተረዲኡ ካብዚ እዋን እዚ፣ ጠይብ፣ ናብ ረቢ ተመሊስካ፣ ምስ ረቢ ተዓሪቕካ እንተ ደኣኒ ሰላትካ ብዝወሓደ ስእል ሰላትካ ቀጥ ኣቢልካ ዝሓዝካ ሰብ እንድሕር ኮንካ ተዓዊትካ ኣለኻ ማለት እዩ ኣብዚ ፈተና እዚ። ብዙሓት ሰባት ኣለዉ ፈተና ኣትዉ ግን ከምታ ዝኣተውዋ ወፁ። እንተ ደኣ ረብል ዓለሚን ስብሓነ ወተዓላ ኣብቲ መጨረስትኡስ ካብቲ ሕማም እቲ እንድሕር ደኣ ኣገላጊልዎም ረብል ዓለሚን ስብሓነ ወተዓላ እንተ ደኣ ሻፊዎም፣ እንተ ደኣ ዓፊዎም፣ እንተ ደኣ ረብል ዓለሚን ስብሓነ ወተዓላ ካብቲ ሕማም እቲ እንድሕር ደኣ ኣድሒንዎም ረብል ዓለሚን ስብሓነ ወተዓላ፣ እዞም ሰባት እዚኣቶም ልክዕ ከምታ ዝኣተዋ ከምታ ዝወፅዋ ሓንቲ ካይስተባህሉን ሓንቲ ካይተማህሩ ካብዚ ሕማም እዚ ክወፁ እንከለዉ፣ እዚ ፈተና እዚ ረብል ዓለሚን ስብሓነ ወተዓላ ናብኣቶም ዘውዓሎ ኣየስተባህሉሉን፣ ካብኡ ድማ ኣይተጠቐሙን ንብሎ ማለት እዩ። እቶም ሰባት ኣብቲ ናይ ፈተና ክመፅእ እንከሎ፣ ፈተና ናይ ዓይነ ሰብ ክኸውን ይኽእል እዩ፣ ናይ ሓሰድ ክኸውን ይኽእል እዩ፣ ናይ ሓንሳብ ዝተፈላለየ ሕማማት ክኸውን ይኽእል እዩ፣ ንሓንሳብ ስእነት ክኸውን ይኽእል እዩ። ስብሓንላህ፣ ፅቡቕ ዝሰርሕ ዝነበረ ሰብ ገለ ንሓንሳብ ካብ ስራሕ ጠጠው ኢሉ፣ ደሞዝ የለን ካብ ሕጂ ንኔው፣ በቃ ናብራ ቁሩብ ትለይ ፅቡቕ። እዚ ንባዕሉ ሓደ ካብቲ ፈተናታት ረብል ዓለሚን ስብሓነ ወተዓላ ብተፈላለየ መዳያትን ብተፈላለየ ያኒ ምኽንያታት ረብል ዓለሚን ስብሓነ ወተዓላ ናብቲ ሰብ ዘምፅኦ ማለት እዩ። ስለዚ ሲ ረብል ዓለሚን ስብሓነ ወተዓላ ክብለና እንከሎ፣ ወለነብልወነኩም ብሸር ወልኸይር፣ ብሸር ወልኸይር ፊትና። ጠይብ፣ በቲ ሕማቕ ነገራትን በቲ ፅቡቕ ነገራት እኮ ክንፍትነኩም ኢና። ሕጅስ ኣብ ፈተና እዩ ዘሎ እቲ ወዲ ሰብ ማለት። ኩልማ ዝያዳ ናይቲ ኢማን ናይቲ ወዲ ሰብ ይረኣይ፣ ኩልማ እቲ ፈተና ናይ ረብል ዓለሚን ስብሓን ወተዓላ እንዳገደደን ያዕኒ እንዳዓሞቐ ኸይድ ማለት እዩ። ኢሉ ረብል ዓለሚን ስብሓን ወተዓላ፣ أحسب الناس أن يتركوا أن يقولوا آمنا وهم لا يفتنون። እንታይ ኢሎም እቶም ደቂ ሰባት ሲ ናፃ ድዩ መሲልዎም? ንሕና ኣነ እኮ ኣልሓምዱሊላህ ኢማን ኣለኒ፣ ኣነ ኣምን እየ ብረቢ እንዳበለ ሲ ብዘይ ፈተና ዘሕልፎ ድዩ መሲልዎ ዘሎ እቲ ናብኡ? ኩልማ ንስኻ እቲ ኢማን ናትካ ይወስኽ፣ ኩልማ ንስኻ ናብ ረብል ዓለሚን ስብሓን ወተዓላ ትቐርብ፣ ኩልማ እቲ ፈተና ጠይብ እንዳገደደ ኸይድ ማለት እዩ። ተረዲእና ኣሎ? ሕጅስ እቲ ወዲ ሰብ ህይወቱ ብምልኡ ኣብ ፈተና እዩ ዘሕልፎ። እዛ ዱንያ እዚኣ ኩሉ ግዜ ክንርስዖ ዝግብኣና ኣብ ሙሉእ ህይወትካ ኣይኮነን ዶ ዓመት ብዓመት፣ ኣይኮነን ዶ ወርሒ ብወርሒ ወላ መዓልቲ ብመዓልቲ፣ ሓታ ሰዓት ኣብ ማእከል ሰዓት ከይበልካስ ሓታ ኣብ ኩሉ ደቂቃ ኣብ ኩሉ ሰከንድ እስኻ ያኒ ትፍተን፣ ትስተባህለሉ። ሓንሳብ ለባም እንድሕር ኮንካ ኩሉ ግዜ ተስተባህል፣ ተስተውዕል፣ እዚ ነገር እዚስ ፈተና ካብ ረብል ዓለሚን ስብሓን ወተዓላ ከም ምዃኑ እንተ ደኣ እቲ ኣእምሮኻ ቁርብቲ ለይ ድንዝዝ ኢሉ እንድሕር ኣሎ ኮይኑ ግን እዚ ነገር እዚ ኣይተስተባህለሉን ኢኻ። እቲ ናይ ረብል ዓለሚን ስብሓን ወተዓላ ዘሎ ፈተና ኩሉ ግዜ ኣማ ኼር እጓነፈካ ረብል ዓለሚን ስብሓን ወተዓላ ኣብዚኣ ነገር እዚኣ ዝፅበዮ ካባኻ ጠባይ እንታይ እዩ? ክተመስግኖ ረብል ዓለሚን ስብሓን ወተዓላ። በጀካ ረብል ዓለሚን ስብሓን ወተዓላ እንተዘይኮይኑ እምበረ እዚ ኼር እዚ እኮ ኣይመፀናን። ጠይብ ሪኻ ኣላ። በቲ ሓደ ሸነኽ ድማ ሕማቕ እንድሕር ደኣ ተጓኒፉካ ሰብር ጌርካ ናብ ረብል ዓለሚን ተፀጊዕካ ንረብል ዓለሚን ዶ ክትልምኖ። ጠይብ ረብል ዓለሚን ስብሓን ወተዓላ ነዚ ነገር እዚ ንኸኣል እዩ። ለኣኑ እሱ እቲ ነዚ ዓለም እዚ ብምሉእ ዘመሓዳድሮ ዘሎ ብፍቓዱ ተዘይኮይኑ እምበሪ ንስኻ ካብ ሕማቕ ክትድሕን ኣይትኽእልን ኢኻ ብክእለትካ፣ ወይ ድማ ነታ ኼር ንስኻ ትፈትዎ ነገራት ሲ ባዕልኻ ብክእለትካን ብዓቕምኻን ክተምፅእ ትኽእል ፍጡር ዝኾንካ ኣይኮንካን። ብዚ ድልየት ናይ ረብል ዓለሚን ስብሓን ወተዓላን ብዘይ ፍቓድ ናይ ረብል ዓለሚን ስብሓነሁ ወተዓላ። እዚኣ ተቐዳመይቲ ነጥቢ ማለት እያ። ስለዚ ኼር ይኹን ሽር ይኹን ኣብ ህይወትና ዝጓነፈና እዚ ብፍቓድ ናይ ረብል ዓለሚን ስብሓን ወተዓላን ብድልየት ናይ ረብል ዓለሚን ስብሓን ወተዓላ ከም ምዃኑ ናይ ግድን ክርድኣና ኣለዎ። ኣብዚኣ ጠብዓን ገሊኦም ይብሉኻ ዋእ እቲ ኼር ካብ ረብል ዓለሚን ስብሓን ወተዓላ ከም ምዃኑ ንሕና ያኒ ኣይንጠራጠርን ኢና። ኩሉ ኼር ካብ ረብል ዓለሚን ስብሓን ወተዓላ ዝመፅእ፣ እቲ ሽር ደኣ ከመይ ገይሩ ካብ ረብል ዓለሚን ስብሓን ወተዓላ መፅእ ዝብል ሕቶ ገለ ክመፅእ እንከሎ ንብል ጠብዓን ረብል ዓለሚን ስብሓን ወተዓላ ኢኒሻሊ ኣብቲ መጀመርታ ሽር ዝበሃል ጠይብ ናብ ወዲ ሰብ ክጓነፎ ኣይፈትውን እዩ ረብል ዓለሚን ስብሓን ወተዓላ፣ ኣይደልን እዩ ረብል ዓለሚን። ካባና ንላዕሊ ረብል ዓለሚን ስብሓን ወተዓላ ንዓና ፈትወና፣ ካባና ንላዕሊ ረብል ዓለሚን ይሓልየልና። ሓደ ወዲ ሰብሲ ህሩግ ኢሉ ናብ ሓደ ዝጎዳኢ ዝኾነ ነገር ክኣቱ ዝኽእል ወይ ድማ ዝደሊ ሰብ ኣሎ? ብዙሕ እዩ እቲ ሰብ ኣብ ጎዳኢ ዝኾነ ነገር ዝኣቱ፣ ግን ብድልየቱ ድዩ ወይ ድማ ከይተፈለጦ ብዘይገድስ። ጠይብ ረብል ዓለሚን ስብሓን ወተዓላ ጠብዓን ነቲ ሸር ክኸውን እንከሎ፣ ነቲ ሕማቕ ዝኾነ ነገራት ክመፅእ እንከሎ፣ ጠይብ እዚ ክልተ ዓይነት እዩ። ሓደ ዓይነት ኣሎ ረብል ዓለሚን ዘይደልዮ፣ ግን ደኣ ኸኒ ረብል ዓለሚን ስብሓንሁ ወተዓላ ማለት ሲ ረብል ዓለሚን ኣይፈትዎን እዩ ተበልና ሓይሽ፣ ረብል ዓለሚን ኣይፈትዎን እዩ፣ ግን ደኣ ኸኒ ከም ፈተና ንዓኻ እዚ ሕማም ክኸውን ይኽእል እዩ። ንሓንሳብ ሓደ ትፈትዎ ሰብ ያኒ ካብቶም ስድራ ቤትካ ሽግር ክጓነፎ እንከሎ ወይ ክሓምም እንከሎ ወይ ክመውት እንከሎ፣ እዚ ካብቲ ናይ ዓለማዊ ረብል ዓለሚን ስብሓን ወተዓላ ግዴታ ዝበሎ፣ እዚ እቲ ቀደር ናይ ረብል ዓለሚን ስብሓን ወተዓላ ኣብዚ ዱንያ እዚ። ጠይብ ወላ እቲ ሰብ ይፅላኣዮ ደኣ እምበሪ እዚ ካብቲ ናይ ሕግታት ናይዚ ዓለም እዚ ዝገበሮ ረብል ዓለሚን ስብሓን ወተዓላ ማለት እዩ። ሕማም፣ ጥዕና፣ ምውላድ፣ ሞት፣ እዚታት ኩሉ ካብቲ ፈተና ናይዚ ዓለም እዚ እዩ። ካልእ ድማ ኣሎ ንሕና ባዕልና ነምፅኦ፣ እዚኣ እታ ካልኣይቲ ነጥቢ ድማ ንሕና ባዕልና ነምፅኦ ነገራት ድማ ኣሎ። بما كسبت أيدي الناس ويعفو عن كثير። ንሓደ ሰብ ስብሓንላህ እንዳተፈለጦ ወይ ከይተፈለጦ ነታ ነፍሱ ደፊኡ ደፋፊኡ ኣብ ሓደ ነገር ጎዳኢ ዝኾነ፣ ፅባሕ ንጎርሲ እቲ ኮንስኮንስ እቲ ውፅኢት ናይዚ ነገር እዚ ዝገብሮ ዘሎ ሕጂ ጠይብ ኣብ ዘይፈትዎ መድረኽን ኣብ ዘይፈትዎ መደብ ከብፅሖ ዝኽእል ሓደ ሰብ ይኣቱ ማለት እዩ። ሪኢኹም ኣለኹም፣ ሙምኪን ሰብ እዚ ዝሓስቦ ዘሎ ሓሳባት ንነዊሕ ኣጠማምታ ከይጠመተ ወይ ድማ እንታይ እዩ ዘምፅእ እዚ ነገር እዚ፣ ሕጅስ ከምዚኣ ኮይና ትረኣየኒ ኣላ፣ ኣነ ህሩግ ኢለ እንድሕር ደኣ ኣትያ ግን ምስኣ ዝምፅእ ሓደ ሓደ ነገራት ጎዳኢ ዝኾነ ሙምኪን ኣይስተባህልን። ለኣኑ ብሓደ ሸነኽ እቲ ናተይ ዘሎ ክእለት ውሱን እዩ። ከም ወዲ ሰብ መጠን እንታይ እዩ ገይብ፣ እቲ ፅባሕ ንጎ ዘምፅኦ እዚ ነገር እዚ ኣነ ዝመርፆ ዘለኹ ወይ እቲ ብሰንኪኡ ዝመፅእ ፅባሕ ንጎ ክርኢ ስለ ዘይክእል ኣነ ናይ ሕጂ ጥራይ እየ ነዛ ነገር እዚኣ ጠቓመት ኮይና ትረኣየኒ ኣላ። ናይዛ ጥቕሚ ናይዛ ሕጂ ናይዛ እዋናዊ ናይዛ ሕጂ ኣብዛ ሕጂ ንሕና ዘለናያ እዋን እንተዘይኮይኑ እምበረይ ኣነ ጠሚተ ንፅባሕ ድሕሪ ፅባሕ ከ እንታይ ኮን እዛ ነገር እዚኣ ክትምፅእ ትኸውን፣ ናብ ምንታይ ኮን ክደፋፍኣኒ ትኽእል እዛ ነገር እዚኣ ክርኢን ክጥምትን ክፍልጥን ስለ ዘይክእል ኣነ በታ ናይታ እዋን እቲኣ ጥራይ ንሓደ ነገር ይመርፆ ይደልዮ። ግን እዚ ነገር እዚ ብሰንኪ ምርጫ ናተይ ሙምኪን ኣብ ሓደ ሕሱም ዝኾነ ነገራት ክኣቱ ይኽእል ማለት እዩ። እዚ ድማ በቲ ወዲ ሰብ ዘምፅኦ ነታ ነፍሱ ማለት እዩ። ንሓንሳብ ድማ ናብቲ ጉድኣት ዝኣትዉ ሰባት ኣለዉ። ስለዚ ረብል ዓለሚን ክብለና እንከሎ እቲ ሸር ጠይብ ካባኻትኩም እዩ ዝመፅእ፣ በቲ ምርጫኹምን በቲ ስጉምቲ ንስኻትኩም ትወስድዎ ዘለኹም። ኣብ መጨረስትኡ ግን ብድሌት ናይ ረብል ዓለሚን ስብሓን ወተዓላ ድዩ ዝመፅእ ዘሎስ ብድሌት ናይ ረብል ዓለሚን ስብሓን ወተዓላ ኣይኮነን። ኣብዚ ዓለም እዚ ወላ ኣይኮነን ዶስ ዓብዪ ነገራት ኣብ ህይወትና ዝጓነፈና፣ ሓንቲ ቆፅሊ ካብኦም ብፍቓድ ናይ ረብል ዓለሚንን ኣብቲ እዋን ረብል ዓለሚን ዝሓንጥጦን ወዲቓ ካብታ ኦም እውን ኣብ ምንታይ እያ ትዓልብን፣ እዚ ኩሉ ረብል ዓለሚን ስብሓንሁ ወተዓላ ወሲንዎ ስለ ዘሎ ብድሌት ናይ ረብል ዓለሚንን ከምኡ ድማ በቲ ሚዛን በቲ ቀደር ናይ ረብል ዓለሚን ስብሓን ወተዓላ እዩ ዝካየድ። እቲ ቀደር ናይ ረብል ዓለሚን ስብሓን ወተዓላ እዚኣ እታ ካልኣይቲ ነጥቢ ኣድላይት ዝኾነት ቁሩብ ትለይ ኣብዚኣ ጠጠው ክንብል ኣድላይ ኮይኑ ይረኣየኒ ኣሕዋተይ። እቶም ሰሓባ ናይ ረሱሉላሂ ሰለላሁ ዐለይሂ ወሰለም ካብቲ ቀንዲ ነገር ተማሃርዎ ካብ ረሱሉላሂ ሰለላሁ ዐለይሂ ወሰለም ረብል ዓለሚን ስብሓንሁ ወተዓላ ሲ ነቶም ደቂ ሰባት በቲ ሸራእዕ፣ በቲ ሕግታት፣ በቲ ረብል ዓለሚን ዝህቦም ዘሎ ትእዛዛት ኣይኮነን ረብል ዓለሚን ነቶም ደቂ ሰባት ክፍትኖም እደሊ። ረብል ዓለሚን ብሰላት ኣይፍትነናን እዩ ንዓና። ጠይብ፣ ሰላት ሲ ፈተና ማለት ኣይኮነትን፣ ወይ ድማ ሓደ ካብቲ ፈተና ረብል ዓለሚን ዝህበና ኣይኮነን። ሰላት፣ ጾም፣ ሓጅ፣ ዘካት፣ እዚ ፈተና ኣይኮነን። እዚ እቲ ናትካ ስራሕ እዩ። ፈጢርካ ረብል ዓለሚን ስብሓን ወተዓላ ኣብዛ ዓለም ነዚኣተን ንኽትካይድ፣ እዚ ኣብ ትሕቲ ምርጫኻ ዝኣቱ ነገር ማለት እዩ። ደሊኻ ትገብረን ንዓኻ ጠቕመካ፣ ዓደለኻን እዚ ናትካ ምርጫ እዩ። ግን ወላ ንስኻ ነቲ ዝጎድኣካ መሪፅካ ወይ ድማ ነቲ ዝጠቕመካ መሪፅካ፣ መጨረስትኡ ካብቲ ፈተና ረብል ዓለሚን ስብሓን ወተዓላ ዘውርዶ ናብ ደቂ ሰባት ኣይክትእለይን ኢኻ። እቲ ናይ ብሓቂ ፈተና ናይ ረብል ዓለሚን ስብሓን ወተዓላ ምንታይ እንድሕር ደኣ ተባሂሉ፣ ኣብቲ ቀደር ናይ ረብል ዓለሚን ስብሓን ወተዓላ እዩ ዝርከብ እምበሪ ኣብቲ ሸራኢዕ ኣይኮነን። እቶም ሰሓባ ናይ ረሱሉላሂ ሰለላሁ ዐለይሂ ወሰለም ብጣዕሚ ደስ ዝብሎም ነይሩ። ሓድሽ ሓድሽ ዓይነት ናይ ሸራኢዕ ከውርድ ረብል ዓለሚን ስብሓን ወተዓላ፣ ሓድሽ ሓድሽ ዓይነት ሕግታት ረብል ዓለሚን ከውርድ፣ ግበሩ ኣይትግበሩ ዝብል ሓበሬታት ካብ ረብል ዓለሚን ስብሓን ወተዓላ ክወርድ ሲ ብጣዕሚ ይህንጠዩ ነይሮም። ከምኡ ድማ ደስ ዝብሎም ነይሩ። ንምንታይ? ኣብኡ ኣይኮነን እቲ ፈተና። እቲ ፈተና ናይ ብሓቂ ፈተና ኣብቲ ቀደር ናይ ረብል ዓለሚን ስብሓን ወተዓላን ኣብቲ ምርጫታትን ድልየት ናይ ረብል ዓለሚን ስብሓን ወተዓላ ዘሎ ነገራት ረብል ዓለሚን መሪፁ፣ ሓርዩ፣ ደልዩ፣ ሓንጢጡ፣ እዚ ክጓነፈካ እዩ ዝበሃል ኩነታት ኣብኡ እዩ ዘሎ እቲ ናይ ብሓቂ ፈተና ማለት እዩ። እምበረይ ሓደ ወዲ ሰብሲ ኣብ ሕማም ድዩ ዘሎ እቲ ፈተንኡስ ወይ ድማ ኣብ ሰላት እያ ዘላ? ላ፣ ኣብ ሕማም እዩ ዘሎ እቲ ፈተንኡ። ኣብ ጾም ድዩ ዘሎ እቲ ፈተና፣ ናይ ብሓቂ ፈተና ናቱሲ ወይ ድማ ወዱ ክሓሞ ወይ ድማ ወዱ ክሞቶ ወይ ድማ ደቁ ካብኡ ክፍለዩ? እቲ ናይ ብሓቂ ፈተና እዚ እቲ ቀደር ናይ ረብል ዓለሚን ስብሓን ወተዓላ። እዚ ቀደር ናይ ረብል ዓለሚን ስብሓን ወተዓላ ዝገበርካ ጌርካ ንስኻ ክትቅይሮ ኣይትኽእልን ኢኻ። ዝገበርካ ጌርካ ነዚ ነገር እዚ ክትኣልዮ ኣይትኽእልን ኢኻ፣ ካብኡ ክትወፅእ ኣይትኽእልን ኢኻ። ስለዚ ሲ ሰይድና ሙሓመድ ሰለላሁ ዐለይሂ ወሰለም ክብሉና እንከለዉ ኢማን፣ እቲ ናይ ብሓቂ ኢማን ዝበሃል እቲ እምነት ሓደ ወዲ ሰብ ማለት ሲ ሓደ ዓይነት ናይ መነፀሪ ናይቲ ኢማን ኣብ ውሽጥኻ ዘሎ أن تعلم يقينا أن ما أصابك لم يكن ليخطئك وأن ما أخطأك لم يكن ليصيبك። ያኒ ክርድኣካ ኣለዎ ንስኻ ከም ፍጡር ኮይንካሲ ረብል ዓለሚን ዝደለዮ ነገር ናባኻ ክውዕል ዝበሎ ረብል ዓለሚን ስብሓን ወተዓላ ሲ ብፍፁም ዝገበርካ ጌርካ ወላ ዝኾነ ነገር ኣብ ዓለም ተገይሩ ካብዛ ነገር እዚኣ ከድሕነካ ዝኽእል ወይ ድማ እዚኣ ገይረ ነይረ ተትኸውን ሲ ምድሓንኩ ንኻይትብል ምእንታን ዝኾነ ነገር ረብል ዓለሚን ዝደለያ ንኻይትኸውን ክዕንቅፋ ዝኽእልን ንኻይትኸውን ክቕይራ ዝኽእል ነገር ከም ዘየሎ ኣብዚ ዓለም እዚ። ረብል ዓለሚን ካብ ሓደ ነገር ዘድሓነካ ድማ ምስ ኣድሓነካ ረብል ዓለሚን ወይ ድማ ከድሕነካ እንከሎ ክትኣምን ኣለካ። እዛ ነገር እዚኣ ሲ ብዝኾነ ኮይኑስ ኣባይሲ ኣይምወዓለትን። ዝደለዮ ረብል ዓለሚን ጠይብ ዝዕንቅፎ የለን። ዘይደለዮ ረብል ዓለሚን ስብሓን ወተዓላ ንኸይከውን ረብል ዓለሚን ስብሓን ወተዓላ ዘይወሰኖን ዘይሓንጠጦን ድማ ብዝኾነ ኮይኑሲ እዛ ነገር እዚኣ ጠይብ ንኽትከውን ወይ ድማ ንኸኹና ዝኽእል ኩነታት ከም ዘይርከብ ኣብዚ ዓለምን ከም ዘየሎ ኣብዚ ዓለም እዚ ክርድኣካ ኣለዎ። እዚ እቲ ያኒ እቲ ፍሬ ናይቲ ኢማን፣ ዓሚቕ ዝኾነ ኢማን ናይቲ ወዲ ሰብ ኩሉ ግዜ ክርድኦ ዝግብኦን ኩሉ ግዜ ብዛ ቅድሚ ዓይኑ ክገብራ ዝግብኦ ማለት እዩ። ብሕማም ይኹን ዋላ ብገለ ይኹን ሲ ሓሚሙ ሓደ ሰብ ወላ ኣብ ሓደጋ ተጓኒፍዎ፣ ሽግር ተጓኒፍዎ ገለ ሲ መውፅኢ ያኒ ተመሊሱ ንድሕሪት ሲ ከምዚ ኣይገበርኩን ነይረ ተትኸውን ሲ ገለመታት ንኻይብል ምእንታን። ጠይብ መውፅኢ የብላን። እዚኣ እታ ረብል ዓለሚን ዝደለያ ክትከውን እያ፣ ክትከውን እያ። ጠይብ እቲ ረብል ዓለሚን ዘይደለዮ ድማ ዝኾነ ኮይኑ ወላ ደቂ ሰብ ብምልኦም ካብ መጀመርትኦም ክሳብ መጨረስቶም ኣብ ሓደ ቦታ ተኣኪቦም እዞም ሰባት እዚኣቶም ተመያይጦም ተዘራሪቦም እዞም ሰባት እዚኣቶም ኣብ መንጎኦም ተኣኻኺቦም እዞም ሰባት እዚኣቶም ሲ እሳቶምን ከምኡ ድማ እቶም ኣግናን يعني لو اجتمع الإنس من أولهم إلى آخرهم، طيب، في مكان واحد أو في صعيد واحد، طيب، ከምኡ ድማ እቶም ጅን من أولهم إلى آخرهم على أن يضروك بشيء لن يضروك إلا بما كتب الله. طيب፣ እዞም ኩሎም ተኣኪቦም ንዓኻ ክጎድኡኻ ኢሎም ኣብ መንጎኦም ተዘራሪቦም ተመያይጦም ተወዓዒሎም በጀካ በታ ረብል ዓለሚን ስብሓን ወተዓላ ዝሓንጠጣ ተዘይኮይኑ እምበረ ካብኣ ወፃኢ እዞም ሰባት እዚኣቶም ክገብሩኻ ዝኽእሉ ነገር የለን። ረብል ዓለሚን ሓንቲ ያኒ ካብዚኣቶም ንኻይትጉዳእ እንድሕር ደኣ ረብል ዓለሚን ቀዲርዎ ነይሩ፣ ረብል ዓለሚን ስብሓን ወተዓላ ፅሒፎ ነይሩ፣ እዞም ሰባት እዚኣቶም ተኣኪቦም ጠይብ ሓንቲ ክንዲ ፀፀር ዝኸውን ጉድኣት ናባኻ ክውዕሉ ኣይክኽእሉን እዮም። እዚ እቲ ፍረ ናይቲ ኢማን ናይቲ ወዲ ሰብ ከሕድሮ ዝግብኦ ማለት እዩ። ስለዚ እቶም ሰሓባ ናይ ረሱሉላሂ ሰለላሁ ዐለይሂ ወሰለም ብፍፁም ነቲ ሕግታት ዘውርዶ ዝነበረ ረብል ዓለሚን ስብሓን ወተዓላ ኣብኡ ከምዚ ምዃኑ እቲ ፈተና ናቶም ርድኦም ነይሩ። እዚ መርጎድን ወይ መፍኮስን ናይቲ ዓላቃ ናትካ ምስ ረብል ዓለሚን ስብሓን ወተዓላ እዩ። ኩሉ ማ እዚ ረብል ዓለሚን ሂቡካ ዘሎ ዝተፈላለዩ ምኽንያታት፣ ሰላት ይኹን፣ ጾም ይኹን፣ ሓጅ ይኹን፣ ዘካት ይኹን፣ ዝኾነ እዚታት ኩሉ መቕረቢ ናብ ረብል ዓለሚን ስብሓን ወተዓላ ብምርጫኻ ንስኻ ናተይ ኢልካ ዘገድደካ የለን። እዚ ማዕና እስልምና ማለት፣ እስልምና ማለት እዩ الاستسلام لله بمحض الرضا። ጠይብ፣ እስኻ ብድልየትካ ብምርጫ ናትካ ዘገድደካ የለን፣ ወላ ንዓኻ ዝህድደካ የለ፣ ወላ እንታይ ዝበሃል። እዚኣ ናትካ ምርጫ። ክትሰግድ ደሊኻ ትሰግድ፣ ጾም ደሊኻ ጾም፣ ክትሕጅጅ ደሊኻ ትሕጅጅ። እዚ ናትካ ምርጫ እዩ። ግን እዚኣተን ጌርካ ጠይብ ናብ ረብል ዓለሚን ትቐርብ። ካብኣተን ርሒቕካ ካብ ረብል ዓለሚን ስብሓን ወተዓላ ትርሕቕ ኣለኻ። እዚ እቲ ምርጫ ናትካ ማለት እዩ። ኣብዚ ኣይኮነን እቲ ፈተና። እዚ እቲ እብትላ፣ እዚ እቲ ፈተና ናይ ረብል ዓለሚን ስብሓን ወተዓላ ንኻይመስሎ ነቲ ወዲ ሰብ ማለት እዩ። እቲ ናይ ብሓቂ ፈተና ናይ ረብል ዓለሚን ስብሓን ወተዓላ መዓስ እዩ ዝኸውን ማለት እዩ? ጠይብ፣ ኣብቲ ንስኻ ትፈትዎን ኣብቲ ንስኻ ትጸልኦን። ምሳሌ ሕጂ እቲ ዝበለጸ ጠባይ ክሪኦ ደሊ ረብል ዓለሚን ስብሓን ወተዓላ ካብቲ ሙእሚን፣ ካብቲ ብኡ ዝኣምን ሰብ፣ ካብቲ ረብል ዓለሚን ስብሓን ወተዓላ ፈትዩ እቲ ሕግታት ናቱ ተቐቢሉ ረብል ዓለሚን ስብሓን ወተዓላ ክሕጉስ ኣብዚ ዓለም እዚ ሑኽ ዝብል ዘሎ ሰብሲ ረብል ዓለሚን ስብሓን ወተዓላ ክሪኣ ደሊ ጠባይ፣ እታ ዝለዓለት ኣላ፣ እታ ዝተሓተት ኣላ። ሕጂ በታ ዝለዓለት ንሕና ክንዛረብ፣ ለኣኑ ኣብኡ እዩ ዘሎ እቲ ጥሙሕ ናትና፣ ኣብኡ እዩ ዘሎ እቲ ትምኒት ናትና፣ ናብኡ ንክንበፅሕ እቲ ተስፋ ናትና። ጠይብ፣ እቲ ዓላማ ናትናን እቲ ፃዕሪ ናትናን ኣብዛ ዓለም ኩሉ ግዜ ነይሩ እዩ ማለት እዩ። እቲ ንስኻ ፅዒርካ ብዝከኣለካ መጠን ንሓንቲ ነገር ኣፅኒዕካያ፣ ንሓንቲ ነገር ያኒ ተቓሊስካ፣ እዚኣ ክትኮነለይ እያ ኢልካ ንስኻ እዛ ነገር እዚኣ ኣብ ኢድካ ብፅሕ ምስ በለት፣ ረብል ዓለሚን ስብሓን ወተዓላ ካብዛ ኢድካ ምንሽት ኣቢሉ ክወስዳ እንከሎ፣ ጠይብ፣ ክሪኦ ደሊ ረብል ዓለሚን ስብሓን ወተዓላ ጠባይ። ጠይብ፣ እስኻ ተዘኪርካ በጀካ እታ ረብል ዓለሚን ዝፈትዋ ተዘይኮይኑ እምበሪ ካልእ ጠባይ ንኻይትርኢ። እዚ እቲ ዝለዓለ ማለት እዩ። ጠይብ፣ እቲ ዝለዓለ ኣብዚ ረብል ዓለሚን ስብሓን ወተዓላ ሓደ ነገር ትፈትዎ። ሰይድና እብራሂም ዓለይሂ ሰላም ን80 ገለን ዓመት ዝኸውን ሰበይቶም መኻን ነይረን ማለት እዩ። ስትና ሳራ ዓለይሃ ሰላም ክንደይ ተተምንዩ ረብል ዓለሚን ስብሓን ወተዓላ ዘርኢ ክህቦ፣ ክንደይ ተተምንዩ ቆልዓ ረብል ዓለሚን ስብሓን ወተዓላ ክህቦ። ድሕሪ እዚ ኩሉ፣ ድሕሪ 80 ገለን ዓመት ዝኸውን ረብል ዓለሚን ስብሓን ወተዓላ ቆልዓ እታ ሰራሕተኛ ኣብ ገዝኦም ዝነበረት ሃጀር ቤቱ እንድያ መርዓቶ። ኣንታ እብራሂም፣ እንተ ረብል ዓለሚን ስብሓን ወተዓላ ተሃበካስ እዛ ሃጀር፣ ጠይብ፣ ተመርዒኻስ እስከ ምኽንያት ተኾነት። ረብል ዓለሚን ስብሓን ወተዓላ ኣፍቂዱ፣ ሰይድና እስማዒል ይውለድ ካብ ስትና ሃጀር። ስትና ሳራ ዓለይሃ ሰላም፣ ጠይብ፣ ጊራ ሒዝዋ፣ ኣነስ ምስኣ ክነብር ኣይደሊን እየ፣ ሰይቲ ነቢ። ጠይብ፣ ምስኣ ክነብር ኣይደሊን እየ፣ ኣብ ሓደ ቦታ ንሕና ኣነ ንሳንሲ ኣብ ሓደ ዓዲ፣ ኣብ ሓደ ቦታስ ክንነብር ያኒ ኣይክእልን እየ ምስ በለቶ ንሰይድና እብራሂም ዓለይሂ ሰላም፣ ረብል ዓለሚን ስብሓን ወተዓላ ቀዲርዎ ዝነበረ፣ ረብል ዓለሚን ደልይዎ ዝነበረ፣ ረብል ዓለሚን ስብሓን ወተዓላ ወሲንዎ ዝነበረን ረብል ዓለሚን ሓንጢጥዎ ዝነበረ ነገር ንክኸውን ምእንታን ንስትና ሃጀር ረብል ዓለሚን ስብሓን ወተዓላ ይእዝዞ ንእብራሂም ዓለይሂ ሰላም፣ ጠይብ፣ ካብኡ ንክትፍለይን ንሳን እቲ ቆልዓን እቲ ወዱ ድሕሪ 80 ገለን ዓመት ዝኸውን፣ ያኒ ተሃንጥዩ ዝፅበዮ ዝነበረን ሃሪፉ ዝፅበዮ ዝነበረ ትምኒትን ያኒ ገለንሲ ረኣይዎ እሞኒ እቲ ፈተና ናይ ረብል ዓለሚን ስብሓን ወተዓላ ኣብዚኣ ኮይና ማለት እዩ። ሰይድና እስማዒል ዓለይሂ ሰላም ካብኡ ተፈልዩ። ጠይብ፣ በካስ ካብ ኣልኸሊል ትበሃል ከተማ ኣብ ፍልስጢን ናብ መካ ውሰዶም ኢልዎ ረብል ዓለሚን ስብሓን ወተዓላ ነታ ሰበይቱን ነቲ ወዱን። ጠይብ፣ ትእዛዝ ናይ ረብል ዓለሚን ስብሓን ወተዓላ ከኽብርን ትእዛዝ ናይ ረብል ዓለሚን ስብሓን ወተዓላ ክፍጽምን ሰይድና እብራሂም ዓለይሂ ሰላም ሒዝዎም ይኸይድ ማለት እዩ ኣብ መካ። ኣብ ሓደ ምድረ ቤዳ ሰብ ዘይብሉ፣ ኦም ዘይብሉ፣ ብሓቂ እዩ ሰብ ዘይብሉ፣ ኦም ዘይብሉ። ምስ እቲ ናትና ከም መሰል ሰብ የብሉ፣ ኦም የብሉ ዲኹም ክትብሉ፣ ሰብ የብሉ፣ ወላ ኦም የብሉ። እዚ ከውሒ ዝኾነ ቦታ፣ ኩሉ ጎቦታት፣ ጠይብ፣ ማይ ዘይብሉ፣ እዚ ቦታ እዚ ሰባት ክሰፍርዎ፣ ሰብ ያኒ ክሰፍርዎ ያኒ ዘይትምነ ቦታ። ረብል ዓለሚን ስብሓን ወተዓላ ነታ ሰበይትኻ ነቲ ቆልዓኻ ናብኡ ውሰዶ ምስ በሎ፣ ሰይድና እብራሂም ዓለይሂ ሰላም ረብል ዓለሚን ስብሓን ወተዓላ ለዋህን ለጋስን ያኒ ከምኡ ድማ ረሒም ዝኾነ ሲ ንሓደ ኼር ተዘይኮይኑ ንኻልእ ኣይኮነን ረብል ዓለሚን ስብሓን ወተዓላ ዝእዝዘኒ ዘሎ ያኒ ዝብል እምነት ብምህላው ንሰይድና እብራሂም ዓለይሂ ሰላም፣ ጠይብ፣ ኣብዛ እዋን እዚኣ ድሕር ኣይበለን፣ ንሰበይቱን ያኒ ወዱን ናብቲ ቦታ እቲ ወስዶ ማለት እዩ ዓለይሂ ሰላም። ኸላስ ኣብኡ ዓብዩ፣ ኣብኡ ጎቢዙ እቲ ወዱ፣ ተፈልዩ። ሰይድና እብራሂም ጠብዓን ናብ ኸሊል፣ ናብታ ከተምኡ ተመሊሱ ማለት እዩ። ካብ እዋን ናብ እዋን ኸይድ ዛየሮም ነይሩ። ግን እቲ ቆልዓ እቲ ብትእዛዝ ናይ ረብል ዓለሚን ስብሓን ወተዓላ ካብ ኣቦኡ ፍልይ ኢሉ፣ ያኒ ተፈልዩ ክዓቢ ደልይዎ ማለት እዩ ረብል ዓለሚን ስብሓን ወተዓላ። ዓብዩ ጎቢዙ እቲ ቆልዓ ኣብቲ ነቲ ወድኻ ትፈትወሉ ወይ ድማ ትፈትዎ እዋን ምስ በፅሐ ድማ እንታይ ኢልዎ ረብል ዓለሚን ስብሓን ወተዓላ? ጠይብ፣ እብራሂም ነዚ ወድኻ ሕረዶ። ጠይብ፣ ሰይድና እብራሂም ዓለይሂ ሰላም ናብ ወዱ መፂኡ ኢልዎ፣ يا بني إني أرى في المنام أني أذبحك። ጠይብ፣ ኣንታ ወደይ፣ ኣነስ ኣብ መናም ወይ ድማ ኣብ ሕልሚ፣ ጠይብ፣ ክሓርደካ ርእየ ኣነ ነፍሰይ ኢልዎ። ኣንታ ኣቦይ፣ እዚ ትእዛዝ ናይ ረብል ዓለሚን፣ ለኣኑ እቲ መናማት ወይ ድማ እቲ ሕልሚ ናይ ኣንብያ ኩሉ ግዜ ትእዛዝ ናይ ረብል ዓለሚን ስብሓን፣ እዚ ዋሒ እዩ። እዚ ዋሒ ካብ ረብል ዓለሚን ስብሓን ወተዓላ እዩ። ጠይብ፣ እዚ ሓደ ዓይነት ናይ መብርህን መርኣይን መግለፅን እዩ። ፈሰይድና እብራሂም ዓለይሂ ሰላም እንታይ እዩ ተረዲእዎ ካብቲ ረብል ዓለሚን ስብሓነ ወተዓላ ዘርኣዮ? ጠይብ፣ ንወድኻ ሕረዶ። ኻላስ ኣብዚኣ ትናዕ ኣይበለን ሰይድና እብራሂም ዓለይሂ ሰላም፣ ግን ነቲ ወድኡ ኣማሪጭዎ። ጠይብ፣ ረብል ዓለሚን ከምዚ ኣርእየኒ። ኻላስ ኢልዎ እቲ ወዱ ድማ፣ ያ ኣበቲ ፍዓል ማ ትኡመር፣ ኣንታ ኣቦይ እታ ተኣዘዝካያ ግበር። እዚ ድዩ ኣዚዙካ ዘሎ ረብል ዓለሚን ስብሓነሁ ወተዓላ፣ እምበኣርከስ እታ ተኣዘዝካያ ግበራ ኢኻ። ካብኡ እቲ ዛንታ ከምቲ ትፈልጥዎ። ግን ካብዛ ዛንታ እዚኣ እንታይ ኢና ደሊና ዘለና ማለት እዩ? እቲ እብትላእ ናይ ሰይድና እብራሂም ዓለይሂ ሰላም፣ ከምኡ ድማ ጠይብ፣ እቶም መላኢካ ምስ መፅዎ ንሰይድና እብራሂም ዓለይሂ ሰላም ኣቐድም ኣቢሎም ናብቲ ስዱም ዝበሃል፣ ያኒ ሰይድና ሉጥ ዓለይሂ ሰላም ዘለዎ፣ ሰይድና ሉጥ ወዲ ሓፍቱ ንሰይድና እብራሂም ዓለይሂ ሰላም ኣብ ሓደ እዋን እዮም ነይሮም ሰይድና እብራሂምን ሰይድና ሉጥ። ኣብቲ ሉጥ ዘለዎ ቦታ ሕማቕ ብልሹው ዝኾነ ጠባያት ኣሕዲሮም ስለ ዘለዉ እዞም ሰባት እዚኣቶም ሲ ንሕና ተኣዚዝና መፂና ካብ ረብል ዓለሚን፣ እቶም መላኢካ እዮም ዝብልዎ ዘሎ፣ ተኣዚዝና መፂና ካብ ረብል ዓለሚን ስብሓነ ወተዓላ ነታ ዓዲ እቲኣስ ጠይብ፣ ክንግምጥላ። ሰይድና እብራሂም ዓለይሂ ሰላም እዚ ያኒ ኣቦም ናይቶም ኣንብያ፣ እቲ ከምኡ ዝኣመሰለ ያኒ ኢማን ዘርኣየ ሰብ ዘየለ፣ በጀካ ሰይድና ሙሓመድ ሰለላሁ ዓለይሂ ወሰለም። ሪኹም ኣለኹም ሰይድና እብራሂም ዓለይሂ ሰላም ኣብዛ እዋን እዚኣ ፈጥፈጥ ኢሉ። ላኪን ሉጥ ከሎ እዩ ኣብቲ ዓዲ፣ ሉጥ ከሎ እዩ፣ ሉጥ ከሎ እዩ። ያኒ ረብል ዓለሚን ኣይፈልጥን እዩ ሉጥ ከም ዘሎ። ጠይብ፣ ግን ኣብዚ እዋን እዚ እቲ ራእይዎ እቲ ፈተና ናይ ረብል ዓለሚን ስብሓነ ወተዓላ ነቶም ኣንብያ። ከምኡ ድማ እቶም መላኢካ ናብ ሉጥ ምስ ከዱ፣ ጠይብ፣ ያኒ በቃ ንሕና ከምዚ ኢልና ተኣዚዝና መፂና ካብ ረብል ዓለሚን ስብሓነ ወተዓላ ነዛ መሬት እዚኣ ወይ ድማ ነዛ ዓዲ እዚኣ ሲ፣ ጠይብ፣ በቃ ሓፍ ኣቢልናስ ክንግምጠላ ኢና መፂና ካብ ረብል ዓለሚን ስብሓነ ወተዓላ ትእዛዝ ሒዝና። ጠይብ፣ እዞም ሰባት እዚኣቶም ክሳቐዩ ኣለዎም። ስቓይ ረብል ዓለሚን ስብሓነ ወተዓላ ያኒ ወሲንዎ ዘሎ ንዓኣቶም ሲ፣ ጠይብ፣ ንዓኻስ ያኒ ረቢ ኣየርእየካ። ጠይብ፣ ያኒ መዓስ ምስ በሎም፣ ጠይብ፣ ጽባሕ ንግሆ ኢሎሞ ማለት እዩ። ሕጂ ንሰይድና ሉጥ ዓለይሂ ሰላም እታ ንግሆ እቲኣስ ብጣዕሚ እንታይ ዝበሃል ኮይናቶ፣ ከምዚ ነዊሓቶ ነው። ያኒ ንግሆ ንግሆ ኢልዎም፣ ከምቲ ረብል ዓለሚን ስብሓነ ወተዓላ ዝበሎ፣ ኣለይሰ ኣሱብሑ ብቀሪብ። ጠይብ፣ ያኒ ፍዕለን ይግብኦም እዩ። ሰይድና ሉጥ ኣብዚ ላ፣ ኣይትግበሩ ይኮነን ዝብሎም ዘለዎ፣ ግን ደኣ እንታይ እዩ ብዓክስ፣ ያኒ ግን ጥልና እዚ ክሳብ እንታይ ኣለኩም ደኣ ክሳብ ንግሆ ተጽንሕዎም? ሕጂ ከምኣ እንድሕር ኮይና፣ ካላስ ነቶም ሙእሚኒን ኣውጽዎም፣ ክንወጽእ እንድሕር ኮይና፣ እቶም ረብል ዓለሚን ስብሓነ ወተዓላ ዝኣመንና ሰባት፣ ነዚኣቶም ሲ እንታይ ደኣ ኣልኩም ዕድል ትህብዎም ክሳብ ጽባሕ? ፈኢልዎ ረብል ዓለሚን ስብሓነ ወተዓላ፣ ኣለይሰ ሱብሑ ብቀሪብ። ጠይብ፣ ጽባሕ ንግሆ እኮ ካላስ ቀረባ እያ። እንታይ እያ? ያኒ ቋሕ ሰም እያ። ጠይብ፣ እቲ እብትላእ ናይ ረብል ዓለሚን ስብሓነሁ ወተዓላ እዚ እዩ ዘሎ እቲ ናይ ብሓቂ ረብል ዓለሚን ስብሓነሁ ወተዓላ እቲ ኢማን ናይቲ ባርያ ናቱ ክርጸረሉ ዝደሊ ዘሎ ረብል ዓለሚን። ማለት ሕማም ተጓኒፉካ ኣብ ፈተና ከም ዘለኻ ኩሉ ግዜ ተረዳእ። እዛ ነገር እዚኣ ካብ ረቢ እያ መጽያ፣ እሱ ተዘይኮይኑ ካልእ ክቕንጥጣ ዝኽእል ከም ዘየለ ተረዲእካ ንዓኻ እቲ ልብኻ ሲ ናብ ካልኦት ቅልሕ ቁላሕ ንኸይብል። መን ኣሎ ክሕግዘኒ ዝኽእል? ደካትራ ድዮም? ጠይብ፣ ሆስፒታል ድዩ? ሓካይም፣ ምኩራት ገለ፣ ማንም። እዛ ነገር እዚኣ ጠይብ ኣብ ትሕቲ ቁጽጽር ናይ ረብል ዓለሚን ስብሓነ ወተዓላ ዘላ። እቲ ጉድኣት ይኹን ወላ እቲ ጥቕሚ ይኹን ብትእዛዝን ጠይብ ብድልየት ናይ ረብል ዓለሚን ስብሓነ ወተዓላን ከምኡ ድማ ብቁጽጽር ናይ ረብል ዓለሚን ስብሓነ ወተዓላ ከም ምዃኑ ኩሉ ግዜ እቲ ሙእሚን ክርድኦ ያኒ ኣለዎ ማለት እዩ። ከምኡ ድማ እዚ ናይ ንሕና ንዛረበሉ ዘለና ብዛዕባ ናይ ዓይኒ ሰብ ገለ፣ እቲ ዓይኒ ሰብ ግዴታ ካብ ኮነ ሓደ ወዲ ሰብሲ ካብኡ ክድሕን፣ ያኒ በጀካ እንተ ደኣ እቲ መከላኸሊ ረብል ዓለሚን ስብሓነ ወተዓላ ገይርዎ ዘሎን ከምኡ ድማ እቲ ሸርዒ ናይ ረብል ዓለሚን ስብሓነ ወተዓላ ሂቡና ዘሎ እሱ ዝገብር ተዘይኮይኑ እምበሪ መከላኸሊ ዝበሃል ክህልዎ ይክእል እዩ ነቲ ወዲ ሰብ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። ኩሉ ዙ ኒዕመቲን መሕሱድ፣ ኩሉ ወዲ ሰብ ኒዕማ ዘለዎ ኣብ ኢዱ፣ ጠይብ፣ ዝሕስድዎ ሰባት ኣይሰኣኑን እዮም ኩሉ ግዜ። ብኸምኡ ይብሉ ነይሮም ሰይድና ሙሓመድ ሰለላሁ ዐለይሂ ወሰለም፣ እስተዒኑ ዐላ ቀዳኢ ሓዋኢጅኩም ብልኪትማን። فإن كل ذو نعمة محسود። ከምኡ ድማ لكل نعمة حاسد። ኩሉ ኒዕማ ረቢ ልዓለሚን ስብሓን ወተዓላ ሂቡካ ዘሎ፣ እቲ ረቢ ልዓለሚን ኣቐዲሙ ዝበለካ፣ طيب፣ وإن تحصوا፣ طيب፣ وإن تعدوا نعمة الله لن تحصوها። እቲ ረቢ ልዓለሚን ስብሓን ወተዓላ ሂቡካ ዘሎ ዝተፈላለየ ኒዕማ እስኻ ክፈቕዶ ኢልካ እንድሕር ደኣ ፈቲንካሲ ክሳብ መጨረስኡ ክትበጽሕ ኣይትኽእልን ኢኻ። ብፍጹም፣ ብፍጹም። ኒዕማ ናይ ኢድ፣ ኒዕማ ናይ መልሓስ፣ ክትዛረብ ምስ ሰብ፣ ክትባጻጻሕ ምስ ሰብ ማለት እዩ። እቲ ኒዕማ ናይ ዓይኒ ክትርኢ ድላይካ፣ ብእግርኻ ናብ ድላይካ ክትከይድ፣ እዚታት ኩሉ ናተይ ኢልካ እንድሕር ደኣ ክትቆጽሮ እንድሕር ኮይንካሲ፣ ጠይብ፣ መጨረስኡ ክትበጽሖ ኣይትኽእልን ኢኻ። ስለዚ እቲ ዓይኒ ሰብ፣ ጠይብ፣ ካብኡ ብቐሊል ክትድሕን ዘይትኽእል ነገር እንተ ደኣ ኮይኑ፣ እቲ ሓደ መድሓኒ ዝገበሮ ረቢ ልዓለሚን ስብሓን ወተዓላ እቲ ናይ መዓልታዊ ዘሎ ኣዝካር ሰይድና ሙሓመድ ሰለላሁ ዐለይሂ ወሰለም ዘብራሁልና፣ ጠይብ፣ ደድሕሪ ፈጅሪ ኣለውና ኣዝካር ሰባሕ ዝበሃል ናይ ንግሆ፣ ከምኡ ድማ ደድሕሪ ዓስሪ ናይ ምሸት ኣዝካሩ ልመሳእ ዝበሃል፣ ከምኡ ድማ እዋን ድቃስካ፣ ቅድሚ ድቃስካ፣ ከምኡ ድማ ብር ኢልካ ምስ ተሳእካ ካብ ዓራትካ ጋና ካይወረድካ እንከለኻ ኣዝካር ነውም ወኣዝካር ኣልቅያም ነውም ካብ ምስ ተበራበርካ ማለት እዩ። ጠይብ፣ ከምኡ ድማ ካብ ገዛኻ ትወፅእ እንከለኻ ብስሚላሂ ተወከልቱ ዐለላሂ ወላ ሓውላ ወላ ቁወተ ኢላ ቢላህ። ከምኡ ድማ ገዛኻ ትኣቱ እንከለኻ ብስሚላሂ ኸረጅና ወብስሚላሂ ወለጅና ወዐለላሂ ረበና ተወከልና እንዳበልካ ንስኻ ትኣቱ እንከለኻ፣ እዚኣተን ሽዱሽተ፣ ሰለስተ ወሰለስተ ኣንጻረን። ጠይብ፣ ናይ ንግሆ ክንብል እንከለና ናይ ምሸት ኣላትና ማለት እዩ። ከምኡ ድማ ቀቅድሚ ድቃስካ ትስእ ምስ በልካ፣ ከምኡ ድማ ካብ ገዛ ክትወፅእ እንከለኻ፣ ገዛ ክትኣቱ እንከለኻ፣ እዚኣተን ቀጥ ኣቢልካ ዝሓዝካ ሰብ እንድሕር ኮይንካ፣ ማንም ዘፍርሓካ ነገር ክህሉ ኣይክእልን እዩ። ንዓኻን ንስድራ ቤትካን ተጠንቂቕካ፣ ሓወይን ሓፍተይን ድማ እንሻላህ ተዓላ እዚኣተን ክነልተዝመን፣ እዘን ነገር እዚኣተን ጨቢጥና ኩሉ ግዜ ንኽንክተለን፣ እዚ ዓብዪ ተላውወና ረቢ ልዓለሚን ስብሓን ወተዓላ፣ ከምኡ ድማ ረሱሉላሂ ሰለላሁ ዐለይሂ ወሰለም ስለ ዝኾነ፣ ኣነ እውን እዚኣን ክላበወኩም እፈቱ ማለት እዩ። እታ ናይ መደብ ናይ ሎማዓንቲ ኣብዚኣ ትውዳእ። ፈእንሻላህ ተዓላ ዝመፅእ ዘሎ ሰሙን ብሰላም የራኽበና ረቢ ልዓለሚን ስብሓን ወተዓላ እንዳበልኩ ኣብዚኣ ኣፋንወኩም። ሰላሙ ዓለይኩም ወረሕመቱላሂ ተዓላ ወበረካቱ። أقبلت ربي راجيا والدمع والصبح جاريا. أقبلت ربي راجيا والدمع والصبح جاريا. يا رب قد كثر الخطا والقلب يلهو ساهيا. أقبلت ربي راجيا والدمع والصبح جاريا. أقبلت ربي راجيا والدمع والصبح جاريا. يا رب قد كثر الخطا والقلب يلهو ساهيا. يا رب عفوك مطلبي، قد ضاق حالي، اكسني ثوب الهداية، إنني في بحر ذنب موهني. يا رب عفوك مطلبي، قد ضاق حالي، اكسني ثوب الهداية، إنني في بحر ذنب موهني. قد بات قلبي في لظى إثر الذنوب وما جرى. أنسى الوجود لك اشتكى قلبي وجسمي ما برى. أقبلت ربي والدمع أصبح جاريا. أقبلت ربي راجيا والدمع أصبح جاريا. دمعي إن تهدني، فلقد سألت الهادي من يسأل الله الهدى أتراه يرجع حافيا؟ يا مفزعي إن تهدني، فلقد سألت الهادي من يسأل الله الهدى أتراه يرجع حافيا؟ قد بات قلبي في لظى إثر الذنوب وما جرى. أنثى الوجود لك اشتكى قلبي وجسمي ما برى. أقبلت ربي والدمع أصبح جاريا. أقبلت ربي راجيا والدمع أصبح جاريا.